ናይ እግዚኣብሔር ሰላም ንዓኻትኩም ይኹን ቅዱሳን። ሎም መዓልቲ ንሪኣ ሓሳብ ኣጋንንቲ ዘውፅእ መን እዩ? ሉቃስ 10 ምዕራፍ ፍቕዲ 20 ግና ኸስምኩም ኣብ ሰማይ ስለ ተጻሕፈ ድኣ እምበር ኣዝኹም ተሓገሱ፣ መናፍስቲ ስለ ተመልክልኩም ድኣ በዛ ኣይትተሓገሱ። ኣጋንንቲ ንምውፃእ ፓስተር ምዃን፣ ሃዋርያ ምዃን፣ ወንጌላዊ ምዃን፣ ነቢይ ምዃን፣ መምህር ምዃን፣ ቢሾፕ ምዃን፣ ረቨረንድ ምዃን፣ ኣርኪ ቢሾፕ ምዃን፣ ሚኒስተር ምባል፣ ኣብ ቤተ ክርስትያን ዘማርን መዘምራን ምዃን ፍሉይ ኣርእስቲ መሓዝ ኣየድልን። ሓንቲ ነጥቢ እዚኣ ጸግዕዋ። ካልኣይ ነጥቢ ኣጋንንቲ ምውፃእ ምጽዋም ምጽላይ ኣዝኻ ነዊሕ ግዜ ምውሳድ ኣየድልን። ከም ጸልኩም እየ ምናት ገለገለ ሰባት እዚ ወለዶ እዚ ብዘይ ጾምን ጸሎትን ኣይወፅእን እዩ ዝብል ምስ ጥቕሲ ማርቆስ 9 ምዕራፍ ማቴዎስ 17 ብምብጋስ ክብድህኹም ከምፅዎ ኽእሉ እዮም። ኣይ ኖው ዋት ዴይ ሚን እንታይ ማለት ምዃኖም ተረዲእኒ ኣሎ። ከምኡ ኣይኮነን የሱስ ድበሎ ታሪዝን እንታይ ኣኢሎሞ ነዚ ጋን ዘይውፃናዮ ቃል ብቓል እንታይ ኢልዎም ብሰሪ ዘይምእማንኩም እዩ። እሞ እንታይ ደኣ እዚ ወለዶ እዚ ብዘይ ጾምን ጸሎት ናይ ወፅን ኢልዎም? ክልተ ሓሳብ ከምጻልካ። ቀዳማይ ኣብ ተፈላለየ ቨርሽን ናይ ግሪክ ኮነ ናይ እንግሊሽ ኣብ ገለገለ ቨርሽናት ኣብ መብዛሕቱ እዛ ብዘይ ጾምን ጸሎትን ትብል የላን። ሓደ ካልኣይካ እንተላኸ ንዝልሕቶ ጾም ንእምነትካ ይድግፎ ንእምነትካ የለዓዕሎ ከም ትኽእልን ኣምላኽ ከዓ ከም ዝኽእልን ብኽእለት ኣምላኽ ከም ትኽእል የለዓዕለካ እዩ ዝብል ደሎ። ኖርማል ረአዩ ዶ ፅምኩም ክፅልዩ ከለኹምን ከይፀምኩምን ረእይዎ። እንተኾንኩም ምስ ፀምኩም ተሰማዕኩም ኮይኑ ይስማዓኩም። ኣብኣ እግዚኣብሔር ስለ ትፀምኩም ኣይኮነ ንመፅኡ እንታይ ዳ እታ እምነትኩም ሓፍ ስለ ትብል ድሰማዓኩም ኮይኑ ይስማዓኩም። እምበር እግዚኣብሔር ከብድኻ ርዩ ሓምሊ ዲኻ በሊዕካ ስጋሎም መዓልቲ ኢሉ ባዲ ኣደላ ክብድሉ ኣይምልስኒ ከምኡ ዓይነት ኣምላኽ የለን። ወይ እውን ኣጋንንቲ ከዓ ስጋ የለንሎ መዓልቲ ሓምሊ እዩ በሊዑ ወይ ከይፀመ እዩ ውዒሉ ኣይበልዐን ውዒሉ ኣይወፃልካን እዩ ከምኡ ድበሃል የለን። ኣብ ታሪክ ህወተይ ቆፅሪ ዘይብሎም ፋክት ብማይት በሻሓት ድቕፀሩ ኣጋንንቲ ብናይ እግዚኣብሔር ፀጋ ውፅእ ኣለኹ ድፆም ኩላ መዓልቲ ግን ኣይፍለጠኒ ከውፅኦም ከለኹ እንታይ ዳ እዚ የሱስ ድብሎም ደሎ ረእይዋ ዛቓል እዚኣ ኣጋንንቲ ስለ ተመልክልኩም ኣይተሓገሱ እንታይ ደኣ ስምኩም ኣብ መዝገብ ሂወት ስለ ተፃሕፈ እንታይ ማለት እዩ ብስራት ኣለኒ ሽሙ ኣብ መዝገብ ሂወት ዝተፃሕፈ ዘበለ ኩሉ ኣጋንንቲ የውፅ እዩ። ኦ ማይ ጋድ ራእይ ዮሃንስ 13:8 ፊልጵ 4 ካብ 2 ጀሚር ካብ 1-4 ሪኢኹሞ ክልተ ዓይነት መፅሓፍ ከም ዘለዋ ወይ ሚልክያስ 3:16 ክልተ ዓይነት መፅሓፍ እየን ዘለዋ መፅሓፍ ህወትን መፅሓፍ መዘከርታን ድበሃሉ ኣብ ሰማይ ኣለዋ። እታ መፅሓፍ መዘከርታ ንኣምላኽ ዘገልገልኩምሞ ንኣምላኽ ዝነበርኩምሞ ንኣምላኽ ኢልኩም ንሰብ ዝገበርኩምሞ ሙሉእ ኩሉ ሻዕ ከምቲ ዕብራውያን 6:10 እቲ ንቅዱሳን ዝገበርኩምሞ ዝርስዕ ገፋዒ ኣምላኽ ኣይኮነን ድበለ ኣምላኽ ዘዘይገፍዕ ደመስኩም ክበኩም እዩ። እታ መፅሓፍ ህወት ትበሃል ከዓ ሽሙ ብሙሉእ ጎይታ ተቐበለ ዘበለ መፅሓፍ ህወት ተፃሒፍ እዩ። መፅሓፍ ሓጣን ከ ከም ዝገለ ዝብልዎ ሓጢኣት ዝፀሓፍ መፅሓፍ ኣለዎ እግዚኣብሄር ወይ ሓጢአተኛታት ፀሓፉ የብሉን ና እንታይ ኮይኖም ዳ ኣንስኦ ዝኸዱ ኣብታ መዝገብ ሂወት ስሙ ዘይተፃሓፈ ዘበለ እሱ ንቐሊይ ሓዊ ተደርበየ እዩ ዝብል ደለያ ዘለኹ ግን እንታይ ኢድበሎም ሽሙ ኣብ መዝገብ ሂወት ስለተፃሓፈ ተሓገሱ። እዩ ኣብ መፅሓፍ ህወት ተፃሕፈ ዘበለ ብሙሉእ ኣጋንንቲ የውፅ እዩ ብኾነ ይኹ ሎም መዓልቲ ጎይታ ተቐበለ ይኹን ምክንያቱ ኣነ ንስኻትኩምን ኣይኮነን ኣጋንቲ ነውፅእ። ማርቆስ 16 ካብ 16 ክሳብ 20 ዝኣመነን ተጠምቀን ክድሕን ቲዘይኣመነ ኹነን እዩ ነቶም ዝኣመኑ እዚ ምልክት ዝኽስዕቦም እዩ ንመን ዝኣመነይ ክርስቶስ ዝኣመነይ ስለይተሰቂሉ መይቱ ተስኢሉ ዝኣመነ ዘበለ ሂወቱ ግቡእ ያሃሉ ኣያሃሉ በቃ ዝኣመነ ዘበለ ዋላ ከም ይሁዳ እንዳሰረቐ ኣጋንቲ ከውፅእ ይኽእል እዩ ግን ድሕዝነካ ናብ ፍርዲ ናብ ቃል ሓው እንዲወስዶ ተደይተነስሑ ተደይተመሊሱ ማለት እዩ መጨረሽቱ እንታይ ደኣ ኮይኑ ተልካ ግን እቲ ሽሚ ጋንንቲ ደውፅእ ሰይጣን ንዓይ ኣይፈርሕን እዩ ንዓኻ ኣይፈርሕን እዩ ንጸሎትካን ጾምካን ኣይፈርሕን እዩ እቲ ተልዕሎ ሽም ግን ይፈርሖ እዩ ባዕንሱ እዚ ከዓ ተጠቀሙሉ ሂብኩም እዩ ሮሜ ከዓ ረእይዋ ኢኹም ሮሜ ርኢኹም ኣምላኽ ነዛ ውበት እዚኣ ምስሃበ ኢሉ 9:29 ከባቢ ምስሃበ ኣይጠዓስን እዩ እንታይ ኮይኑ ደይጠዓስ ክእለትካ ርእዩ ጾምካ ርእዩ ስለ ዘይሃበካ ይጠዓስኒ እዩ ናቱ ፍቕሩን ምሕረቱን ርእዩ ስለ ዝሃበካ ከም ድሌትካ እትኾንካ ሽምዚ ይወስደን እዩ ክጥቀመሉ ኢኻ ከምዚ ኢኻ ትብል ግብረ ሃዋርያ 3:6 ወርቅም የብልናን ብሩር የብልናን ዳኣሌካ ንሶምን ክልተ ሶምን ንወርሒ ካብ ድኽነትካ ደውፅእ ትሕዝቶ የብልናን ንዘለዓለም ካብ ድኽነትን ካብ ስንክልናን ደውፃካ ስም ግን ኣሎና
እዚ ስም ዝፅውዑ ከለኹም ሰይጣን ንምንታይ ይወፅእ ተዳ ኣጋንቲ ንምንታይ ይወፅእ ተዳ ኢልና ኣብ ሲኦል ድፈፀሙ ቅያ ክርስቶስ ሓንሳእ ንሓዋሩ ቆሎስ ክልተ ካብ 12 ክሳብ 14 15 ከምዘይነበረ ስለ ዝገበሮ ስለዘፍረሶ ኣፅዋር ስለ ዝገፈፎ እቲ ቅያቲ ስለ ዝዝከሮ ስም ከተልዕሉ ከለኹም ብጭንቀት እዩ ዝወፅእ ከም ዝበሉ ብስም የሱስ ክርስቶስ ኣነ ጋንንቲ ክውፅእ ይኽእል እየ ጥራይ ዘይኮነ በል ኣብ ሂወተይ ዘይተደልየ ነገር ውፃእ ተልዮ ይወፅ እዩ ያቁብ 4:7 ይቃወሙ ካባይ ይሃድም እዩ ብስም የሱስ ክርስቶስ ሻሎም ኣገዳሲ ሓበሬታ ካብ ኬብሮን ዓለምለኻዊ ሃዋርያዊ ኣገልግሎት ሃዋርያ ሕነሽን ካብ ዕለት 1:5 ጀሚሩ ኣገደስቲ ኣርእስታትን ኣብ ኣመንቲ ዘሎ ሕቶታት ክምልስን ከምኡ ውን መልእኽትታት ኣብ ዩቱብ ክዘርግሕ ምዃኑ እናሓበርና ተኻፈልቲ ናይ ዝበረኸት ንምትኮኑ ኣብ ፖስትን ሕነሽም ኢትዮጵያ ኢልኩም ሳብስክራይብ ክትገብሩ ከምኡ ውን ኩሉ ዝልቀቕ መልእኽትታት ኣብ ግዜኡ ክበፅሓኩም ምእንቲ ደወል ክጥውቑ ክጠሕና ንሓትት ተወሳኺ ሓበሬታ ትፅቢት ብዙሓት ዝኾነ ሓድሽ መዝገባ ትምህርቲ መፅሓፍ ቅዱስ ኬብሮን ኣብ ዝሓለፈ ተጀሚሩ ኣሎ ኢልና ከም ዝሓበርና ሕጂ እውን ክሳብ ዕለት 25:5 ክፀንሕ ምዃኑ ክንሕብረኩም ንፈቱ። ዝተፈላለየ ሓናፅን ኣሚቑን ፍልጠት ቃል ኣምላኽ ዝሓዘት ወርሓዊት መፅሔት ብርሃን ንምርካብ ብስዕድ ቴሌፎን ወይ ኢሜይል ትወክሱና።